የሱስ ጥዑም እዩ። ህልውና ኣሎ። የሱስ ጥዑም እዩ። የሱስ ጥዑም እዩ። የሱስ እንታይ እዩ? ኣሜን። የሱስ ጥዑም እዩ። ኣብ ቤተይ ጥዑም እዩ። ኣሜን። ኣብ ደቀይ ጥዑም እዩ። የሱስ ጥዑም እዩ። ኣሜን። ሃሌሉያ። ሸዊት ከማን ከቢሩ። የሱስ ጥዑም እዩ። ኣሜን። ስለዚ ገሊኡ ሕልፍ ሕልፍ ክብለ ኣት የሱስ ጎይታ እዩ። ሎማዓንቲ ንእሽተይ ቃል ከካፍለኩም፣ ንእሽተይ ኣይኮነትን ዓባያ ማለት እዩ። ግን ብክርስቶስ ዝብል ክንርኢ ኢና። ስም እግዚኣብሔር ይመስገን። ቅልጥፍ ቅልጥፍ ኢለ ኢሚድየትሊ ናብ ምሳሌ ኢና ክንከይድ ኢና። እግዚኣብሔር ከዓ ክረድኣና እዩ። ኣሜን ኣሜን። የሱስ ጎይታ እዩ። ስምካ ይቀደስ። ንቃላትካ እግዚኣብሔር መንፈስካ ይዕዘሎ፣ መንፈስካ ይዕዘዞ። ጠሊ ናይ መንፈስካ ይኹን። ከናፍርና ተቆጻጸር፣ ኣእምሮና ተቆጻጸር ብየሱስ ስም፣ ኣሜን። ሃሌሉያ። ካብ ካልኣይ ሳሙኤል ምዕራፍ 5 ክንብገስ ኢና። ምዕራፍ 5 ጥቕሲ 6 ከምዚ ይብል፣ ንጉስን ሰቡን ድማ ናብ ኢየሩሳሌም ነቶም ኣብቲ ሃገር ዝነብሩ ይቡሳውያን ክዋግኡ ኸዱ። ንሳቶም ንዳዊት፣ "ናብዚስ ኣይትኣቱን ኢኻ፣ ዕውራትን ሓንካሳትን" እንታይ? "ዕውራትን ሓንካሳትን እኳ ክሰጉኻ እዮም" በልዎ። ማለት ዳዊት ናብዚ ኣይክኣቱን እዩ። ዳዊት ግና ንእምባ ጽዮን፣ ንሳ ድማ ከተማ ዳዊት ሓዛ። እዛ እምባ ጽዮን ዝብላ ዘሎ ኢየሩሳሌም በዓላ ጽዮን ኢሉ ይጽዋዕ፣ ኢየሩሳሌም ኢሉ ይጽዋዕ። ዳዊት ድማ በታ መዓልቲ እቲኣ ንይቡሳውያን ዝቐተለ ዘበለ ናብቲ መትረብ ማይ ይደይብ እሞ ነቶም ነፍሲ ዳዊት እንታይ ትገብሮም? እትጸልኦም፣ ነፍሲ ዳዊት እትጸልኦም ሓንካሳትን ዕውራትን ይቕተሎም በለ። ስለዚ ኢሉ ሽዑ፣ ስለዚ ኢሉ ከይትርስዕዋ እዚኣ፣ ስለዚ ዕውርን ሓንካስን ናብ ቤት ኣይኣቱን እዩ ተባህለ። ናብ ምንታይ? ዕውርን ሓንካስን ናብ ቤት እንታይ ኣይገብርን እዩ? ኣይኣቱን እዩ። ዋላ እግዚኣብሔር እውን ተዛሪቡ፣ ንዓይ ዶ መስዋእቲ ክስዋኣሉ ኢልካስ ቆራፅ እዝኑ፣ ወኻርያ ዝበልዐቶ፣ ሸራፍ፣ ሓፂር፣ ከምዚን ከምዚን፣ ሻሕኻራም ከ ኢልዎ፣ ሻኽራም ድዩ? ሻኽራም ድዩ? እወ፣ ከምዚ ዓባእ ገለ ዘለዎ። ንዓይ ዶ ተምጻለ? ኪድ ንምስለናኻ እንታይ ግበሮ? ሃቦ እሞ ኣብኡ መጎስ ተረኺብካ ክትርኢ ኢኻ። ስለዚ ናብ መቕደስ በሉ፣ ናብ ገዛ በሉ፣ ናብ የሩሳሌም ዝበሃል ሓንካስ ኣይኣቱ፣ ቆራይ ኣይኣቱ፣ ዕውር ኣይኣቱ፣ ኣይኣቱን እዩ። ኣሜን ትብሉ ኣለኹም? የሱስ ጥዑም እዩ። ኣሜን። ስም እግዚኣብሔር ይመስገን። ግን ተገርም ነገር እዩ። ዳዊት ታሪኹ እንድሕር ርኢናስ ኣብ ምዕራፍ 17 ክወስደኩም እየ። ብዛዕባ ጎልያድ ዝገበሮ ናብ ቀዳማይ ሳሙኤል ምስ ጎልያድ ክቃለስ ከሎ ኢና ንሪኦ። ሓቂ ማንም ክቃለስ ዘይክእል፣ ማንም ከዓ ክዋጋእ ዘይክእል፣ ማንም ከዓ ከሸንፍ ዘይክእል ዳዊት ንጎልያድ እንታይ ከም ዝገበሮ ኢና ንርኢ። ኣብ ካልኣይ ሳሙኤል ኣብ ምዕራፍ 17 ሓቂ። ሶ ኣነ ደልየ ዘለኹ 18 ግን እቲ ታሪኽ ካብኡ ስለ ክንብገስ ስለ ዝደለኹ እየ። ስም እግዚኣብሔር ይመስገን። ስለዚ ኩሎም ተደኒቖም፣ ኩሎም ከዓ ተገሪሞም እዮም። ምኽንያቱ ዳዊት በቲ ግዜ እቲስ ካብ ወዲ 17 ስጋዕ ወዲ 20 ዓመት እዩ ነይሩ። ኣብዘን ከባቢ እዩ ነይሩ። ጎልያድ ከዓ ጎልያድ እዩ። ጎልያድ ማለት ንህዝቢ ሃገር ሙሉእ ወኪሉ ሲ፣ እሞ ከዓ ልሙድ፣ እሞ ከዓ ካብ ንጉዓት እዩ። ካብ ንጉዓት፣ ካብቶም ዛፋውያን ዝበሃሉ፣ ዓናቃውያን ተባሂሎም ዝፅውዑ፣ ዋላ ፊዚካል እውን ውፅእ ዝበለ እዩ። ግን ዳዊት ክቃለሶ ከሎን ክስዕሮ ከሎን ኢና ንርኢ። የሱስ ክርስቶስ ጎይታ እዩ። ግን ተገርም ነገር እዩ። ስዒሩ ምስ መፀ ይብለና፣ ስዒሩ ምስ መፀ ደገርመን ነገር ካብዚአ ክጅምር። ኮነ ድማ ኢሉ ንሱ ምስ ሳኦል፣ 18 ጥቕሲ 1፣ ሶሪ፣ ቀዳማይ ሳሙኤል ምዕራፍ 18 ጥቕሲ 1፣ ኮነ ድማ ንሱ ምስ ሳኦል ዘረበኡ ምስ ወድአ ይብለና፣ ነፍሲ ዮናታን ምስ ነፍሲ ዳዊት እንታይ ገበረት? ተኣስረት። ዮናታን ከዓ ከም ነፍሱ ገይሩ ፈተዎ። ነፍሲ ዮናታን ምስ ነፍሲ ዳዊት እንታይ ኮነት? ተኣስረት። ዮናታን ድማ ንዳዊት ከም ምንታይ ገይሩ? ከም ነፍሱ ገይሩ ፈተዎ። ሳኦል፣ ነፍሱ ገይሩ ፈተዎ። ሳኦል ድማ በታ መዓልቲ እቲኣ ወሰዶ፣ ናብ ቤት ኣቦኡን ክምለስ ኣይፈቐደሉን ምስ በለ፣ ጥቕሲ 3፣ ዮናታን ድማ ንዳዊት ከም ነፍሱ ገይሩ ስለ ዝፈተዎ ኪዳን ተኣታተው። ዮናታን ከዓ እቲ ተኸዲንዎ ዝነበረ ባርኖስ ኣውፂኡ። ኣስተውዕሉ ሕጂ። ዮናታን ከዓ እቲ ተኸዲንዎ ዝነበረ ባርኖስ ኣውፂኡ ንዳዊት ሃቦ። ክዳውንቱ ድማ ክሳዕ ሴፉን ቀስቱን ክሳዕ ቅናቱን እንታይ ገበሮ? መን እዩ? ወዲ መን እዩ? ኔክስት እንታይ ዝገብር እዩ? ዝነግስ ንጉስ። ንዳዊት ምስ ረኸቦስ ምስ ረኣዮ፣ ጅግንነቱ ምስ ረኣ፣ ሓደ መንፈስ እዩ ዘለዎም፣ ትዝክሩ ኢኹም። ዳዊት ኣብዚ ንሓደ ጎልያድ እዩ ቀቲሉ። ድሕር ኢልና ኣብ ከባቢ ምዕራፍ 14 እንተርኢናዮ ግን፣ ዮናታን ምስ ጋሽ ዛግሪኡ 20 ሰብኣይ ኣብ ሓደ ቃል እግዚኣብሔር ክዛረብ ከሎ ስታ ኢሉ፣ እግዚኣብሔር ብሒደት ኮነ ብብዝሒ ምድሓን ናይ መን እዩ? ናቱ እዩ ኢሉ ዝሰዓር ሓደ መንፈስ እዩ ዘለዎም ዮናታን ዳዊትን። ምስ ረኣዮ ብመንፈስ ስካን ምስ ገበሮስ፣ ኣሃሃሃ ኢልዎ። የሱስ ጥዑም እዩ። ኣሜን። ኩሉ ልብሱ መጀመርያ ካብ ቦቱ ብላዕሊ ዝኽደን ኣውፅኡ፣ ክዳኑ ክሳዕ ቀስቱ ኩሉ እንትንኡ እንታይ ገበሮ እዩ ዝብል? ሃቦ፣ ኣልበሶ። ቅልጥፍ ቅልጥፍ ክብል እየ። የሱስ ክርስቶስ ጎይታ እዩ። ብምሉኡ ኩሉ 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 ዘለዎ ዘበለ ሂብዎ። ስም እግዚኣብሔር ይመስገን። ሰውነት ደስ ክብል። ኣሜን። የሱስ ጎይታ እዩ። በቃ እዚ ንዓኻ እዩ ዝግባእ። እዚ ቦታኻ እዩ። እዚ ናትካ እዩ። ኖ፣ ኖ፣ ናተይ ኣነ እውን ኣይኮንኩ፣ ንስኻ፣ ንስኻ። ከም ዝበሉ ሰባት የተንስኣልና። ኖ፣ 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 ንስኻ፣ ንስኻ፣ ንስኻ ኢኻ ነዚ ቦታ ዝትምልከቶ። ንስኻ ኢኻ፣ ንስኻ ኢኻ። ኣሜን። የሱስ ጎይታ እዩ። ልብሲ ንዓኻ፣ ቀስቲ ንዓኻ፣ ሴፍ ንዓኻ። በቲ ግዜ እቲ ይብል ቃል እግዚኣብሔር፣ በጀካ ኣብ ሳኦልን ዮናታንን ሴፍ ዝበሃል ኣይነበረን። ሴፍ ክቡር እዩ በቲ ግዜ እቲ ነይሩ። ሴፍ፣ ቀስቲ፣ ክዳኑ፣ እንታይ ተሪፍዎ? ካቦት ተይልካሲ እቲ ብላዕሊ ድኽደን እዩ። ሽዑ ኣልባሱ ኸዓ ሃቦ። ኣልባስ ጥራይ ኣይኮነ፣ ኣጽዋሩ ብምሉእ ሂብዎ። ዮናታን እንታይ ተሪፍዎ? የሱስ ክርስቶስ ጎይታ እዩ። ከምዚ ምስ ኮነ ግን፣ ከምዚ ኮነ፣ ንዮናታን ትፈልጥዎ ኢኹም። ኣቦኡ መን እዩ? ሳኦል እዩ፣ ሓቀይ? ስጋዊ ኣቦኡ እዩ፣ ግን መንፈሳዊ ኣቦኡ ኣይኮነን። ጠቕላላ ካብ ሳኦል ዋላ ሓንቲ ዝወሰደ የብሉን። መን ከም ዘዕበየ ይፍለጥን እዩ። የሱስ ክርስቶስ ጎይታ እዩ። ምስ ሳሙኤል ከም ዝዓበየ እውን ንርኢን ኢና። ግን መንፈሳዊ ነገር ተማሂሩ። ኣሜን። የሱስ ጎይታ እዩ። ማሽካዳ። ኣሜን። የሱስ ጎይታ እዩ። ንዳዊት ምስ ረኣየሲ፣ ሃሌሉያ፣ ዝኸም ልበይ፣ ዝኸም ኣካይዳይ፣ ዝኸም ራእየይ፣ ዝኸም ልበይ፣ ኣልባስ ኩሉ እንታይ ይግበር? ንዓኻ ይግባእ። እዚ እዩ ቦታኻ። ስም እግዚኣብሔር ይመስገን። ግን ነገር መፅዩ ብድሕሪኡ ናብ ከተማ ምስ ኣተወ፣ ከም ዝትፈልጦ፣ ኣንስቲ ውግእ ይርከብ። ደሓን ኣይቅጽልን እየ። የሱስ በለው፣ ጓይላ ኣምፅኤን እንታይ እየን ገይረን? እንታይ እየን ገይረን? እቲ ቃል እዩ፣ ብኡ ክሓልፍ ስለ ዘለኒ እዩ። ሶሪ። ወይ ጋዶ። የሱስ ጥዑም እዩ። ኣሜን። ጓይላ ኣምፅኤን ሓዊ ኣጒደን ማለት እዩ። ስም እግዚኣብሔር ይመስገን። ኣብ መንጎ ሳኦልን ኣብ መንጎ ዮናታን ሓዊ ኣጒደን ከይደን። ስም እግዚኣብሔር። ካልኣይ መዓልቲ እኮ ኣይተመለሰ። ኣብ ዳዊት እኮ ይረኣኽወንን። ስም እግዚኣብሔር ይመስገን። ግን እንታይ ኢሉ ድሕሪኡ ምስ ረኣዮ? ኣሃ፣ እንታይ ጥራያ ተሪፋቶ? እታ መንግስቲ ጥራያ ተሪፋ። ዮናታን ኣብዚ እንታይ ገይሩ? ሳኦል ከ እንታይ እዩ ዝገብር ደሎ? መንግስቲ ጥራያ ተሪፋቶ። ስለዚ ሰብ እዚ ካብ ምድሪ ተጸሪጉ ተኸውን ኣለዎ፣ ክጠፍእ ኣለዎ። ጋና ሓደ ከይበለ ኸማን ኩናት ገይሩ እዩ እንታይ ገይርዎ ዝብለና? ስሒትዎ። እግዚኣብሔር ምስኡ ስለ ዝነበረ። ግን ደገርም እዩ፣ ደገርም እዩ። ኣብ 19 እንተኸድኩም ስኒ 19:1-6 ደገርም ነገር ኣለዉ። እንታይ ኢሉ መሲልኩም? ሳኦል ድማ ንወዲ ዮናታን ንኹሎም ገላውኡን ንዳዊት ክቐትልዎ ተዛረቦም። ዮናታን ወዲ ሳኦል ግና ኣብ ዳዊት ብዙሕ ፍቕሪ ነበሮ። ዮናታን ከኣ ንዳዊት፣ "ኣቦይ ሳኦል ክቐትለካ ይደሊ ኣሎ፣ ሕጂ ድማ በጃኻ ጽባሕ ተጠንቀቕ፣ ናብ ስቱር ቦታ ኣግሊስካ ተሓባእ" እናበለ ይቐጽል። ኣብ ታሕቲ ድማ ተሓባእ ምስ በሎ ከይዱ ምስ ተሓብአ ንኣቦኡ ከይዱ፣ "ዮናታን ዝገበሮ ዝምሉኡ ግብሪ ንዓኻሲ፣ ንመንግስትኻ፣ ንኹሉ ነዚ ህዝቢ ከይተረፈሲ ጥቕሚ ዘለዎ እዩ። ዋይ እዩ ቁም ነገረኛ ሰብ ካብ ምድሪ ዝብንቆስ? ዋይ እዩ ንዓና ንደሊቨር ዝመጸ ሰብሲ ካብ ምድሪ ዝብንቆስ? ዋይ፣ ዋይ ንህዝቢ እስራኤል ዘድሓነ ሰብሲ ካብ ምድሪ ዝብንቆስ?" እቲ ዓይነት ማይ እንዲ ደለ ኣነ እየ ከምኡ ዝብል ዘለኹ። ዳርጋ ከምኡ ዓይነት ዘረባ እዩ። ሽዑ ኣብ ጥራይ ሳኦል ከኣ ንዮናታን እንታይ ገበሮ እዩ ዝብል? ሰምዖ ኢሉ። ግን ሕሱም መንፈስ ከኣ ኣብቲ ዳሕራይ ከኣ ስዒሩ ምስ መጸ ይብለና፣ ሕሱም መንፈስ መጺኡ። ካልኣይ ከኣ እንደገና። የሱስ ክርስቶስ ጎይታ እዩ። ግን ዮናታን ኣብ መንጎ ሳኦልን ኣብ መንጎ ዳዊትን ኮይኑ፣ መንጎኛ ኣተዓራቒ ኮይኑ፣ ኩሉ ግዜ ንዳዊት እንታይ ይገብሮ ነይሩ? ካብ ሞት የድሕኖ ነይሩ። ብፍላይ ከኣ ምዕራፍ 20 ኩሉ እንድሕር ርኢኹሞ፣ ምዕራፍ 20፣ እዚ፣ እወ፣ ቀዳማይ ሳሙኤል ምዕራፍ 20፣ ሕልፍ ሕልፍ ኢለ ከንብብ እየ። እቲ ታሪኽ ትፈልጥዎ ኢኹም። ምስ ሃደመ፣ ምስ ሃደመ፣ ቀትሎ ኢሉ ናይ መጨረሻ ምስ ሃደመ፣ ተመሊሱ፣ ናብ መን እዩ ተመሊሱ? ናብ ዮናታን ተመሊሱ፣ ኣቦኻ እዚ ኩሉ ቀትለኒ ዝደሊ ዘሎ እንታይ ግብሪ እዩ? ክፉእ ተገይረ፣ ስኻ እውን ኣይትምሕረንን፣ ቅተለኒ። ንምንታይ እዩ ግን ኣቦኻ? ኢሉ ምስ ሓተቶ፣ ኖ፣ እዚ ንዓይ ከየፍለጠ ኣቦይ ኣይገብሮን እዩ ምስ በለ፣ እስኻ ከም ተፍቅረኒ ስለ ዝፈልጥ፣ እዚ ዮናታን ኣይስማዕ ኢሉ እሞ፣ ስለዚ ብሕቡእ ይቐትለኒ ደሎ ኢልዎ። ስለዚ ልክዕ ከምኡ ምስ ተዛረቦ እንታይ ኢሉ? ሕልፍ ሕልፍ እንዳበልኩ ኣብታ ጥቕሲ 3 እንታይ ኢሉ? ዳዊት ከኣ መሊሱ፣ ኣቦኻ ኣነ ኣብ ቅድሜኻ ሞገስ ከም ዝረኸብኩ ኣጸቢቐ እፈልጥ እየ። ስለዚ ኸኣ ዮናታን ምእንቲ ከይጉሂ እዚ ኣይፍለጥ ኢሉ ይብል። ግናኸ ህያው እግዚኣብሔር እዩ፣ ነፍስኻ ህያው እያ። ኣብ መንጎይን ኣብ መንጎ ሞት ስጉምቲ ጥራይ ከም ዘላ ርግጽ ኢሉ መሓለ። ሽዑ ደስ ዝብል ዮናታን ንዳዊት፣ ሽዑ ዮናታን ንዳዊት ኢልዎ፣ ነፍስኻ ዝደለየቶ ዘበለ እንታይ ክገብረልካ ኢልዎ? ክገብረልካ እየ ኢልዎ። ነፍስኻ ዝደለየቶ ዘበለ። ስለዚ ኣነ ክኸይድ እየ እሞ፣ ትፈልጥዎ ኢኹም እቲ ታሪኽ። ኣነ ክኸይድ እየ፣ ስለዚ ስኻ ኣብ በረኻ እንታይ ግበር? ተሓባእ። ስለዚ ጽቡቕ እንተኾነ ክነግረካ፣ ሕማቕ እንተኾነ እውን እንታይ ክገብረካ እየ? ክነግረካ እየ ኢሉ። ኣብ መንጎ እዚ ዘረባ እዚ ግን ሓደራኻ ኢልዎ። ኩሉ ግዜ ስለ ዘፍቅሮ ዝነበረ ዮናታን ምስ ዳዊት እንታይ ነይርዎ መሲልኩም? ኪዳን ይተኣታተዉ ነይሮም እዮም። ዋይ ኪዳን ዝተኣታተዉ መሲልኩም? ምናልባት ዳዊት እንተነጊሱ ስኒ፣ ምናልባት ዳዊት እንተነጊሱ፣ እዚ ኩሉ ጽቡቕ ዝገበርክዎ መታን ከይክሕደኒ ብኪዳን ይጸንዕ፣ ኩሉ ብማሕላን ብኪዳን ይጸንዕ። ስለዚ ኢልዎ ኣብ ትሕት ኢሉ ሽዑ፣ ኣብ ጥቕሲ 14፣ ገና ብህይወት እንተሃልየስ ምእንቲ ከይመውት፣ ዮናታን እኮ እዩ ዝዛረብ ዘሎ። ምእንቲ ከይመውት ምሕረት እግዚኣብሔር ግበረለይ። እግዚኣብሔር ነፍሲ ወከፍ ጸላእቲ ዳዊት ካብ ገጽ ምድሪ ምስ ኣጥፍአ እኳ፣ ምሕረትካ ንዘለኣለም ካብ ቤተይ ኣይተቋርጽ። ሽዑ ዮናታን እግዚኣብሔር ካብ ኢድ ጸላእቲ ዳዊት ይድለዮ ኢሉ ምስ ቤት ዳዊት ኪዳን ተኣታተወ። ዮናታን ድማ ንዳዊት ከም ነፍሱ ገይሩ ይፈትዎ ነበረ እሞ፣ ስለቲ ዝነበሮ ፍቕሪ መሊሱ እንታይ ገበሮ? ኣምሓሎ ይብል። ዳሕራይ ኣብ ላዕሊ እንተሪኢኹሞ፣ ኮነ ድማ ድሕሪ እታ ወርሒ እቲኣ እትወጸላ በታ ካልኣይቲ መዓልቲ እታ ምቕማጥ ዳዊት ጥራያ ጸንሐት። ሳኦል ከኣ ንዮናታን ወዱ፣ ወዲ እሰይ ትማሊ ኾነ ሎሚ ኾነ ናብ መኣዲ ዘይመጸ ስለምንታይ? በሎ። ዮናታን ድማ ንሳኦል መለሰሉ፣ ዳዊት ናብ ቤት ልሄም ክኸይድ ኣጽኒዑ ለሚኑኒ። ኣብታ ከተማ ናይ ዓሌት መስዋእቲ ኣሎና እሞ፣ ሓወይ ጸዊዑኒ ኣሎ። ሕጂ ድማ ኣብ ቅድሜኻ ሞገስ እንተ ደኣ ረኺበስ፣ ምሉቕ ኢለ ኣሕዋተይ ክርኢ በጃኻ ስደደኒ በለ። ስለዚ እዩ ናብ መኣዲ ንጉስ ዘይመጸ። ዳዊት ግን ኣበይ እዩ ዘሎ? ኣብቲ በረኻ እዩ ተሓቢኡ ዘሎ። ሽዑ ኩራ ሳኦል ኣብ ዮናታን እንታይ ገበረ እዩ ዝብል? ነደደ። ኣታ ወድ ኣላ ገለ መለ። ሽዑ እንታይ ኢልዎ? ንነውርኻን ነውሪ ሕፍረት ኣዴኻን ዝኸውን ንወዲ እሰይ ከም ዝሓረኻ ዶ ኣይፈልጥን እየ? ወዲ እሰይ ብህይወቱ ኣብ ምድሪ ክሳዕ ዘሎስ ንስኻ ኾነ ሓደው መንግስትኻ እንታይ ኣይትገብርን እያ? ኣይትጸንዕን እያ። ሕጂ ኸኣ ንሱ ወዲ ሞት እሞ ልእካ ኣምጻዮ በሎ። ዮናታን ግና ነቦኡ ሳኦል ስለምንታይ እዩ ዝመውት? እንታይ ከ ገይሩ እዩ ኢሉ መለሰሉ። ሳኦል ድማ ክወግኦ ኲናት ወርዊሩ ወርወረሉ። ሽዑ ዮናታን ኣቦኡ ንዳዊት ክቐትሎ ከም ዝመደበ እንታይ ገበረ? ፈለጠ። ዮናታን ድማ ብኹራ ነዲዱ ካብቲ መኣዲ ተንስአ። ኣቦኡ ዳዊት ስለ ምእንትኡ ኮይጉሂ፣ ምእንትኡ ጉሂዩ ነበረ እሞ በታ ካልኣይቲ መዓልቲ ወርሒ እንታይ ኣይገበረን? ካልኣይቲ ኣይበልዐን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ናይ መጨረሻ ሓንቲ ጥቕሲ። ሓደ መዓልቲ ዳዊት ምስ ሃደመ፣ ኣብ ቦታ ዚፍ ዝበሃል ምስ ሃደመ፣ ካብ ዮናታን፣ ካብ ሳኦል ቀጻሊ ይሃድም ነይሩ። ትዝክሮ ኢኹም፣ ታሪኽ ሰፊሕ እዩ። ግን ሓደ መዓልቲ ሳኦል እኮ ዘይረኸቦስ ዮናታን ኣብቲ ተሓቢሉ ዝነበረ ንዳዊት ከይዱ ሓንቲ ቃል ተዛሪብዎ። እታ ዘረባ እንታይ እያ? ኣብ ምዕራፍ 23 ጥቕሲ 16 ኣላትኩም። ዮናታን ወዲ ሳኦል ድማ ተንሲኡ ናብ ዳዊት ናብ ዱር ከደ። ኢዱ ኸኣ ብኣምላኽ ኣጽንዐ። ንሱ በሎ፣ ኢድ ኣቦይ ሳኦል ኣይትረኽበካን እያ እሞ ኣይትፍራህ። ንስኻ ንጉስ እስራኤል ክትከውን ኢኻ። ኣነ ኸኣ ነዚ ድማ ኣቦይ ሳኦል እንታይ ገይርዎ ኣሎ? ፈሊጥዎ ኣሎ። ሄሎ። ሳኦል ስለምንታይ እዩ ዝቐትሎ ዘሎ? ስለምንታይ እዩ ዘጓይዮ ዘሎ? ስለ ንግስነት እዩ፣ ካልእ የብሉን። ዮናታን ግን ባዕሉ ከይዱስ እንታይ እዩ ዝዛረብ ዘሎ? ንግስነቱ ሓንቲ ኣንቶይ እንታይ ኢለኩም ነይረ? ኣልባስ ብምልኡ ቀንጢጡ እንታይ ገይርዎ? ሂብዎ። ሕጂ እውን ውልድነት እዩ ዝህቦ ዘሎ። ውልድነት ናይ ምንታይ? ናይ ንግስነት ውልድነት እዩ ዝህቦ ዘሎ። ዝግብኦ እዩ ማለት ወዲ ንጉስ እዩ፣ ክነግስ ይግብኦ እዩ። ኢየሱስ ክርስቶስ ጎይታ እዩ። ብሰብኣዊ ነገር ኣስተብሉ። ደቂ ዳዊት ሲ ኣቢሴሎም ትፈልጥዎ ኢኹም። ኣዶንያ ወዲ ሓጊት ትፈልጥዎ ኢኹም። እሶም ዝተቐታተሉ ስለምንታይ እዮም ተቐታቲሎም? እኳ ኣሕዋት ከለዉ ስለምንታይ? ስለ ነገስታት ኢሎም እዮም ተቐታቲሎም። ንሓወይ ይኹኖ ኣይተባህሉን። ዳዊት ግን እንታይ ዓይነት ሰብ እዩ ነይሩ? ንግስነት ከይተረፈ ሓንቲ እያ ተሪፋቶ ነይራ፣ ቃሉ ኣየውፀን። እታ ንግስነት ከይተረፈ እንታይ ገይርዎ? እዚኣ እውን ትግብኣካ ኢሉ፣ እንካ ኣነ ግን ሓጋዚኻ ክኸውን እየ። ሓጋዚኻ ማለት በቃ ቀዳማይ ሚኒስተር እውን ጀነራል ገለ ክኸውን እየ። እንታይ ዓይነት ፍቕሪ እዩ ነይርዎ? ከምዚ ዓይነት መንፈሳውያን ኣብ መንጎ የተንስእ በኢየሱስ ክርስቶስ ስም። ኣሜን። የሱስ ጎይታ እዩ። ኣልባሱ ዘለዎ ዘበለ ርእሱ ዘግዝአ ዮናታን። ንመን? ንዳዊት። ንዳዊት እውን ኣይኮነን፣ ንፍቓድ ኣምላኽ። ዋይ? እቲ ናይ እግዚኣብሔር ፕላን ይርኢ ኣሎ። ስም እግዚኣብሔር ይመስገን። ኣቦይ ነዚ ሃገር እዚኣ እንታይ ገበራ ኢሉ ኣብ ምዕራፍ ጎድኣ ኢሉ ሓቀይ። ኣቦ ኩሉ ግዜ መጉዳእቲ ታቦት ኣምላኽ እውን እንታይ ኣይገበረሉን? ኣይሓተተሉን። ንመንፈስ እግዚኣብሔር ደይደለዮ ሰብኣይ እዩ። ስለዚ ይፈልጦ እዩ። ብስጋ ኣቦኡ ተኾነ ግን ኣይከይድን፣ ጨካን ሰብ እዩ። ስም እግዚኣብሔር ይመስገን። ስለዚ ጉዳየ ምስ መን እዩ? ዳዊት ምሳኻ እዩ። ኣጆኻ ንግስነት ይግባኣካ እዩ። ንግስነት ናትካ እዩ። ግናኸ ኣነ ካልኣይካ ክኸውን እየ። ማይ ጉድነስ፣ እንታይ ዓይነት ፍቕሪ እዩ? እንታይ ዓይነት ፍቕሪ እዩ? ብኬሪ ተወሲድልና እንታይ መለሰት እንዳ እዚኣ ኢልና ደይኮንን ነግሮም? እታ ሸሓነስ ወሲዳ እታ ደኣ ኣይትመልሰን ክትጽብቕ ከኣ ሰበይቲ። እግዚኣብሔር ይመስገን፣ ፈትወኩም እጆ። የሱስ ጥዑም፣ ኣሜን። ዮናታን ግን፣ ዮናታን ኩሉ፣ ኩሉ፣ ኩሉ እንታይ ተሪፍዎ እስከ? እንታይ ተሪፍዎ? እታ ዝፋን እውን ኣብ ኢዱ ተትኸውንስ ኣምፅኡ ምሃቦ ማለት እዩ። ግን እስኻ ከም ትነግስ፣ በኹሪ ስለ ዝኾነ ዮናታን ኩሉ ግዜ እስኻ ከም ትነግስ ኢልዎ። የሱስ ክርስቶስ ጎይታ እዩ። ካልኣይ ሳሙኤል ኣብ ምዕራፍ 9 ክንከይድ ኢና። ስም እግዚኣብሔር ይመስገን። ነገረይ ክጅምር መታን። የሱስ ጥዑም እዩ። ኣሜን። የሱስ ጎይታ እዩ። የሱስ ጎይታ እዩ። ከምዚ ይብል ካብ ጥቕሲ 1፣ ኣብዚ ሜይን ደልየ ደለኹ። ዮናታን መይቱ እዩ፣ ሳኦል መይቱ እዮም፣ ኩሎም ደቂ ዮናታን፣ ደቂ ሳኦል መይቶም እዮም። ኣበይ? ኣብ ውግእ። ዳዊት ከዓ ክዛረብ ከሎ ኣብቲ ምዕራፍ 1 ቀዳማይ ሳሙኤል ርኢኹም ኣለኹም። እንታይ ኢልዎ? ዮናታን ብጣዕሚ እንታይ ይገብረካ ነይረ? ይፈትወካ ነይረ። ብኣኻ እንታይ ይገብር ኣለኹ? ይጉሂ። ሕጂ ይፈትወካ እየ። ሕጂ ናይ ዮናታን ፍቕሪ ክገልጾ እየ። እቲ ንኣይ እንታይ ምግባርካ ኢልዎ? ሄሎ፣ እቲ ንኣይ ምፍቃርካሲ ካብ ፍቕሪ ኣንስቲ እንታይ ይገብር ነበረ ኢልዎ? ይበልጽ። ብዛዕባ መን ይዛረብ ዘሎ? እፈትወካ ነይረ እየ፣ የስ። ብዛዕባ ዮናታን ክገልጾ ግን እቲ ንኣይ ምፍቃርካሲ ሓለፍ ዝበለ እዩ ነይሩ። ሃሌሉያ። በጀካ ፍቕሪ ዕዳ የብልናን። ዮናታን ግን ብፍቕሪ፣ ኣሜን፣ የሱስ ጎይታ እዩ። ዝሰዓረ ሰብ እዩ። ሃሌሉያ። ኣረ ኣሜን፣ የሱስ ጎይታ እዩ። እቲ ንኣይ ምፍቃርካሲ ካብ ፍቕሪ ኣንስቲ ይበልጽ ነይሩ። ካብ መን ፍቕሪ? ካብ ፍቕሪ ሚካል። ሚካል ሰይቲ ዳዊት እያ። ሚካል ናብ በረኻ ከይዳቶ ድያ? በዓልቲ ቃል ኪዳን፣ በዓልቲ ቃል ኪዳን እውን ኣይኮነን። ብክንደይ ድዩ ገዚእዋ? ብ100 ዕልቦ ዝተባህለ ብ200 ዕልቦ ይምፅእሉ። ጅግንነቱ ከርኢ። ዓዲግዋ እዩ። ግን እሳ እውን ደድሕሪ ይከደትን። ኣፋንያቶ ደኣ። ዮናታን ግን ናበይ ከይዱ እዩ ዝብለና? ናብ በረኻ ከይዱ። ኣጽኒዕዎ። ስም እግዚኣብሔር ይመስገን። ኢየሱስ ጥዑም እዩ። ኣረ ኢየሱስ ጥዑም እዩ። ኣረ ኢየሱስ ጥዑም እዩ። ከምዚ ዶ ይግበረና? ሃሌሉያ። ክብረትና ንሓውና። ኣሜን። የሱስ ጎይታ እዩ። ኩርስና ንሓውና። ኣሜን። መንበርና ንሓውና። ኣሜን። ስልጣንና ንሓውና። ኣሜን። ህይወትና ንሓውና። ስም እግዚኣብሔር ይባረኽ። ኣረ ኣሜን። የሱስ ጎይታ እዩ። ኣሜን። እቲ ንኣይ ምፍቃርካሲ ካብ ፍቕሪ ኩሉ ግዜ ገለዮ ደለኹ። ሕጂ ለበዋ መዓስ እዩ ዝጸንዕ? ፓስተር ጥራይ ብዚኣ ዝምልሰለይ ንዓኻ ስለ ዝርኢ ደለኹ እዩ። ሶሪ። ድሕሪ እንታይ ዝጸንዕ ለበዋ? ሓቀይ? ኣብ ምዕራፍ 9 ካልኣይ ሳሙኤል ምስ ከድኩም ትርእይዎ ኣለኹም። ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ዶኾን ይህሉ በለ። ምእንቲ መን? ምእንቲ መን? ማይ መን እዩ ዮናታን? ኩሉ ዝሃበ። ኣሜን። ምእንቲ ዮናታን ኢለ፣ ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ዶ ኾን ይህሉ በለ። ፂባ ስሙ ሰብኣይ ከዓ ኣገልጋሊ ቤት ሳኦል ነበረ። ንኡ ናብ ዳዊት ጸውዕዎ። ንጉስ ድማ ንስኻ ዲኻ ፂባ በሎ። ንሱ ከዓ ግልያኻ ንሱ እዩ በለ። ንጉስ ድማ ምሕረት ኣምላኽ ክገብረሉሲ፣ ካብ ቤት ሳኦል ዶ ገለ የልቦን በለ። ፂባ ከዓ ንንጉስ ኣእጋሩ እተጎድአ እባ፣ እታ እባ ትብል ረእይዋ። ኣብ ቤት ነገስታት ኣይኣቱን እዩ። ኣእጋሩ እንታይ ዝኾነ? ኣእጋሩ ዝተጎድአ እባ ወዲ ዮናታን ኣሎ በሎ። ፂባ ከዓ ንጉስ ኣእጋሩ እተጎድአ እባ ደኣ ወዲ ዮናታን ኣሎ። ኣንተ ወይ እንታይ ኣንቢበልኩም ትዝክሩ ዲኹም? ነፍሲ ዳዊት ትጸልኦም እንታይ እዩ? ዕውርን ሓንካስን በሉ። ዕውርን ሓንካስን ነፍሲ ዳዊት እንታይ ትገብሮም እያ? ስለዚ ናብ ቤት ኣይግበሩ፣ ኣይእተው። ወዲ ዮናታን ግን፣ እሞ ኸዓ ሓደ እግሩ ይኮነን ሓንካስ። በቲ ግዜ ውግእ ሲ ከተህድሞ ኢላ ሞግዚቱ እንታይ ገበረቶ እዩ ዝብል ቃል እግዚኣብሔር። ሒዛቶ ክትሃድም ከላ ካብ ኢዳ እንታይ ገይሩ? ወዲቑ። ክልተ ኣእጋሩ ኸዓ ሓንካስ ኮይኑ ይነብር ነበረ ይብል። ስለዚ ሓደ እባ ወዲ ዮናታን ሓንካስ እባ ኣሎ። ስለዚ እንተ ደሊኻ ንዑ ክትወስዶ ትኽእል ኢኻ፣ ግን ከምቲ ትእዛዝካ ሲ ሓንካስን ዕውርን ናብ ቤት ኣይኣትውን ኢልካ ኣለኻ ኢሉ። ሓንካስን ዕውርን ናብ የሩሳሌም ኣይኣትውን። ለማዓንቲ ሓንካስን ዕውርን ምዃንና ከርእየኩም እየ። ኣሜን ኣሜን በሉ። ሽዑ ኣበይ ከም ተቐመጥና ኸዓ ከርእየኩም። ኣሜን በሉ። ኣሜን በሉ። የሱስ ጥዑም እዩ። የሱስ ጎይታ እዩ። ሰስታ ኢልዎ መሲልኩም። ንጉስ ድማ ምሕረት ኣምላኽ ገብረሉስ ካብ ቤት ሳኦል ዶ የልቦን ኢሉ። ፂባ ኸዓ ንንጉስ ኣእጋሩ ተጎድአ እባ ሓደ ወዲ ዮናታን ኣሎ በሎ። ንጉስ ድማ ኣበይ ኣሎ ንሱ በለ። ፂባ ኸዓ ንንጉስ እንሆ ንሱ ኣብ ቤት ማኪር ወዲ ዓሚኤል ኣብ ሎዱባር ኣሎ በሎ። ሽዑ ንጉስ ዳዊት ልኢኹ ካብ ቤት ማኪር ወዲ ዓሚኤል ካብ ሎዱባር ኣምጽኦ። መፊቦሸት ወዲ ዮናታን ወዲ ሳኦል ናብ ዳዊት መጺኡ ብገጹ ተደፊኡ ፍግም በለ። ሕጂ ኣስተብሉ ቅዱሳን፣ መፊቦሸት ናብ ዳዊት ክጽዋዕ ከሎሲ ብቕንዕና ዝጸውዖ ዶ ይመስለኩም? ዳዊት ብቕንዕና ይጸዊዑ፣ ሓቀ ብዓብዪ ምሕረት ይጽውዖ ዘሎ። ግን ኩሎም ደቂ ሳኦል በቲ ግዜ እቲ ይሞቱ ስለ ዝነበሩ፣ ንዓይ እውን እንታይ ክገብረኒ እዩ? እንታይ ዓይነት ፍርሃት፣ እንታይ ዓይነት እንታይ ዝበሃል ሒዙ ዝመጽእ ዘሎ? ግን ኣስተብህሉ፣ መፊቦሸት ወዲ ዮናታን ሳኦል ናብ ዳዊት መጺኡ ብገጹ ተደፊኡ ፍግም በለ። ዳዊት ድማ መፊቦሸት በሎ፣ ንሱ ኸዓ እኔኹ ግሌኻ በለ። ዳዊት ድማ ምእንቲ ኣቦኻ ዮናታን ኢለ ብርግጽ ምሕረት ክገብረልካ እየ እሞ ኣይትፍራህ። ኧረ ኣሜን፣ የሱስ ጎይታይ። ኣይትፍራህ፣ ኣይትፍራህ። ግራሁ ኣቦኻ ሳኦልን ክመልሰልካ እየ። ንስኻ ኸዓ ንሓዋሩ ኣብ መኣደይ እንታይ ክትገብር ኢኻ? እንጌራ ክትበልዕ ኢኻ በሎ። ንሱ ድማ ፍግም ኢሉ ናባይ ከማይ ዝበለ ሙት ከልቢ ገጽካ ክትመልስ ግሌኻ እንታይ እዩ? ሓቁ እንታይ እዩ? ሓቁ። ዳዊት ግን ንመን እዩ ዝርኢ ዘሎ? ድሕሪ መጋረጃ። ኣሜን፣ ሃሌሉያ። ሓቁ እዩ፣ ሙት ከልቢ እዩ። ኣቦኡ ዝገበሮ ንዮናታን ከዓ ትፈልጡ ኢኹም። ግን ዮናታን ንዳዊት ዝገበሮ ከዓ ትፈልጡ ኢኹም። ስም እግዚኣብሔር ይመስገን። ስለዚ ኩሉ ዝገብሮ ዘለኹ ምእንቲ መን እዩ? ምእንቲ ዮናታን። መን እዩ ዮናታን? ኩሉ እንትንኡ ዝወፈየ፣ ኩሉ ክብሪ ዝወፈየ። የሱስ ጥዑም እዩ። ንሱ ድማ ፍግም ኢሉ ምስ ተዛረበ፣ ሽዑ ንጉስ ንፂባ ግልያኻ ሳኦል ጸዊዑ፣ ናይ ሳኦል ናይ ብዘላ ቤቱን ዝኾነ ኩሉ ንወዲ ጎይታኻ ሂበዮ ኣለኹ። ናይ መን? ናይ ሳኦልን ናይ ብዘላ ቤቱን ዝኾነ ኩሉ ንወዲ ጎይታኻ ሂበዮ ኣለኹ። ንስኻን ደቅኻን ግዙኣትካን ድማ ንወዲ ጎይታኻ ምእንቲ ዝብላዕ እንጌራ ክኾኖስ እቲ መሬት ሓሪስኩም እንታይ ግበሮ? ንኡ ኣእትውሉ። መፊቦሸት ወዲ ጎይታኻ ግና፣ በሉለይ እስከ፣ በሉለይ፣ መፊቦሸት ወዲ ጎይታኻ ግና ንወርትግ ኣብ መኣደይ እንጌራ ክበልዕ እዩ በሎ። ንፂባ ኸዓ ትሒታ ደስ ክትብለኩም እያ፣ ከንብበልኩም እየ። ንፂባ ኸዓ 15 ኣወዳት 20 ግዙኣት ነበርዎ። ፂባ ድማ ንንጉስ፣ ከምቲ ጎይታይ ንጉስ ጊልያኻ ዝኣዘዞ ኩሉ ጊልያኻ ከምኡ ክገብር እዩ በሎ። ንጉስ መሊሱ፣ መፊቦሸትሲ ከም ሓደ ካብ ደቂ ንጉስ ኣብ መኣዲ እንታይ ክገብር እዩ? ከም ሓደ ምንታይ? ንጉስ መሊሱ፣ መፊቦሸትሲ ከም ሓደ ካብ ደቂ ንጉስ ኣብ መኣዲ እንታይ ክገብር እዩ? ክበልዕ እዩ። ከመይ እዩ ናይ ዮናታን ፍቕሪ? እረ ኢየሱስ ጎይታ እዩ። ከም ሓደ ወዲ ንጉስ ነጊረኩም እየ። ናብ ኢየሩሳሌም ዕውርን ሓንካስን ኣይኣቱን እዩ። ዕውርን ሓንካስን እንታይ ኣይገብርን? ኣይኣቱን እዩ። እሞ ኸዓ ክልቲኡ እግሩ ኸዓ ዝሓንከሰ ኣማዕዲኻ ዝረአ። ግን ዳዊት ክዛረብ ከሎሲ ከም ሓደ ደቂ ንጉስ ኣብ መኣደይ እንታይ ክገብር እዩ? እሞ ኸዓ ንመዓስ? ንሓዋሩ። እሱ ጥራይ ኣይኮነን፣ ናይ ብምሉኡ ዘበለ ናይ ኣቦታቱ ሃፍቲ ድማ እንታይ ክገብሮ እየ? ንዑ። ገሌኹም ቀዲምኩምን ኣለኹም ኣብ ስብከትኩም፣ ስም እግዚኣብሔር ይመስገን። ኣረ ኢየሱስ ጥዑም እዩ። ማይ ጎድነስ። ኣረ ኣሜን፣ የሱስ ጎይታ እዩ። ኣረ ኣሜን፣ የሱስ ጎይታ እዩ። ኣረ ኣሜን። ኣረ ኣሜን። ኣረ ኣሜን። ሃሌሉያ። በኹር ሓውና፣ በኹር ሓውና፣ በኹር ሓውና። ማይ ጎድነስ፣ ማይ ጎድነስ፣ ማይ ጎድነስ። ፊልጲ ምዕራፍ 2 ጥቕሲ 6 እባ ክፈተለይ ሓንቲ ግዜ። ከምኡውን ዕብራውያን። ስም እግዚኣብሔር ይመስገን። ብጣዕሚ ዘገርም ኣሎ። ጎይታ የሱስ ክርስቶስ ንኣቦ ከመይ ዓይነት ኣገዛዝኣ እዩ ተገዚእዎ? ፊልጲ ክዛረብ ከሎስ ንሱ ብመልክዕ ኣምላኽ ክነሱ፣ መልክዕ ኣምላኽ ማለት ኣምላኽ ማለት እዩ። ነቲ ማዕረ ኣምላኽ ምዃኑ ከም ምምንዛዕ እንታይ ኣይገበሮን ኢሉ? ኣይረኣዮን ኢሉ። ቀጽል። መልክዕ እንታይ ወሲዱ እዩ ዝብል? ባርያ ወሲዱ። ርእሱ እንታይ ገበረ? ኣሕሰረ። ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ቀጽለለይ። ርእሱ ክሳዕ ምንታይ ኣትሓተ? ክሳዕ ሞት ኣብ መስቀል እኳ ደኣ እንታይ ገበረ? እቲ ኣብ መስቀል ዝብል ብዙሕ ኣቃታትላ ኢና ደቂ እስራኤል ነይሩ። እቲ ዝኸፍአ ዝተረግመ ግን ኣብ ምንታይ ይስቀል ነይሩ? ኣብ መስቀል እዩ። ጎይታ የሱስ ክርስቶስ ክስቀል ከሎ ጸማእኩ ዝብል ቃል ሰሚዕኹም ኣለኹም ሓቀይ? እሱ ማይ ኣይኮነን ጸሚኡ፣ ደሙ ስለ ዝተወደአ እዩ ማይ። ውትድርና ትፈልጡ ኢኹም ሓቀይ? ኢሚድየትሊ ምስ ተሃረሙ ደም ምስ ፈሰሰ ማይ፣ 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 ካልእ ቋንቋ የብሎምን። ማይ ደም ስለ ዝፈሰሰ ቀልጢፉ እዩ ማይ ዝጸምኦም። ስለዚ ተጋጊኻ ማይ እንተሂብካዮም ከዓ ቀልጢፎም እዮም ዝሞቱ። ስለዚ ጸባ ገለ ኢኻ ክትህቦም ዘለካ። ጎይታ የሱስ ክርስቶስ ጸማእኹ ክብል ከሎ ብኹሉ ፓርቱ እንታይ ገይሮሞ እዮም ነይሮም? ጋህ ኣቢሎም እዮም ከፊቶሞ ነይሮም። ምኽንያቱ ኣስተብሉ ክነግረኩም፣ ሰብ ብኽፋሉ ክቕጻዕ ከሎ ስጋዕ 40 ይቕጻዕ መግረፍቲ ሓቀይ? 40 መታን ከይመልእ ግን 39 ይገርፍዎ። ንሞት ዝተወፈየ ክቕጻዕ ከሎ ግን ልክዕ ከምዚ ተዃሉ ንበግዕ ምስ ሓዝዋ ብድላዮም እዮም ዝኣትውዋ። ሪኢኹም ኣለኹም? ከምኡ ገይሮም እዮም ቀጥቂጦሞ ንጎይታ የሱስ ክርስቶስ። ስለዚ ክመውት እንድሕር ኮይኑ ኩሉ ኣካላቱ ተኸውን ኣለዎ፣ ክከፋፈት ኣለዎ። ኣተሃራርማሲ ንመቕጻዕቲ ሽዑ ናብ ቤት ማእሰርቲ ይኮነን፣ ንመግረፍቲ ናብ መስቀል እዩ። ስለዚ ክመውት ስለ ዘለዎ ከም ድላዮም መታን ክገብርዎ እዮም ተወፍዩ። ስለዚ ቃል እግዚኣብሔር ኣቦ ብመከራ እንታይ ክገብሮ ክሕምሽሾ ፈተወ ይብል ቃል እግዚኣብሔር። ክልተ ምክት ይመፁ ነይሮም ሓቀይ? ኣብቲ ስለ ሓጢኣት እቲ ሓደ ይስዋእ ሓቀይ? እቲ ሓደ ግን ንመን ይወሃብ ነበረ እዩ ዝብል። ንዓዛዜል እስከ በሉ። ነጋንንቲ ንዓዛዜል እዩ ናብ በረኻ ድላዮም ክገብርዎ። ጎይታ ብሰንክቲ ኣብ ልዕሊኡ ዝተፃዕነ ናትና መርገም ንዓዛዜል እዩ ተዋሂቡ። ናብ ሲኦል ክወስድዎ። ኣብ መስቀል ኣብ ባይታ ከም ድላዮም ክገብርዎ ሲ ኣሕሊፎ ኣቦ እንታይ ገበሮ? ሃቦ። ቅድድድድድ ደም ኣቢሎሞ። ክነግረኩም እስከ ብሩኻት፣ መን እዩ ቀዳማይ ካብቶም ሰለስተ ዝመተ? መን እዩ? የሱስ። ዋይ መሲልኩም የሱስ ቀልጢፉ ዝመተ? እቲ ዝኸፍአ መርገም ኣብ የሱስ እዩ ነይሩ። ካብቶም ክልተ ብየማን ጸጋም ዝነበረ። ንሳቶም ናይ ሓደ ውልቂ መርገም ሒዞም እዮም ተሰቒሎም። ጎይታ ግን ናተይ ናይ ኩላና ናይ ምሉእ ዓለም ዝኾነ መርገም ተጻዒኑ እዩ። ስለዚ መናፍስቲ ክረኽብዎ ከለዉ ከም መጠን ሓጢኣት እዮም ዝቐጽዕዎ ነይሮም። ከም መጠን ሓጢኣት እዮም ዝቆራርጽዎ ነይሮም ንጎይታ የሱስ ክርስቶስ። እርዳእኩም ኣሎ? ጎይታ ሲ ኣሕሊፉ ኣቦ ኣሕሊፉ ክህቦ ከሎ ሲ ከም ሓደ ናይ ሓደ ሰብ መርገም ኣይኮነን ኣሕሊፉ ሂብዎ። ከም ናይ ዓለም መርገም ከርስ ተጻዒኑ እዩ ኣሕሊፉ ተዋሂቡ። ከም ድላዮም ክገብርዎ ማለት እዩ። ስለዚ ቀዳዲዶሞ እዮም። ነዚ እዩ ስለ ዝቀዳደድዎ ክፉእ ኣተሃራርማ። ኦኬ ክነግረኩም ብሩኻት፣ ካብታ ቦታ ካብ የሩሳሌም ናብታ ጎልጎልታ እኮ እታ መስቀል እውን ምስካም ኣይከኣለን። መን ተሰከመሉ ዝብል ቃል እግዚኣብሔር? ስምዖን እዩ፣ ሓቀይ? እቲኦም ግን ባዕሎም እዮም ተሰኪሞማ ኸይዶም። ካልኣይ ከዓ ክውስኸኩም፣ መን እዩ ቀልጢፉ ዝመተ? ጎይታ የሱስ ክርስቶስ። ዋይ? ቀልጢፉ ስለ ዝተቐዳደ ብምሉኡ ደም እንታይ ኮይኑ? ወፂኡ። ጸማእኩ፣ ጸማእኩ፣ እሞ ኸዓ ማይ ኣይሃብዎን፣ ጸባ ኣይሃብዎን። መጺጽ እንታይ ገበርዎ እዩ ዝብል? ኣስተይዎ ይብለካ። ኦኬ። ዮናታን ወዲ ንጉስ እዩ። መሰልባስ እዩ። እንታይ ኸፊእዎ ንዮናታን ኩሉ ንዳዊት ዝህቦ? ዓሪፉ ዘይቅመጥ። ወዲ ንጉስ እንታይ ዳዊት ዋላ ተመተ ተዘይመተ እንታይ ይግዱ ንዳዊት፣ ንዮናታን? ወይ ከ ኣልባሱ ዘውህብ ኣለዎ። ጸኒሑ፣ ወይ ንግስነቱ ዘውህብ ኣለዎ። ጎይታ ኸ ኣምላኽና ወይ ሰብ ዘኽውን ኣለዎ፣ ወይ ባርያ ኸ ዘኽውን ኣለዎ፣ ወይ ከስጋዕ መስቀል ዘስቅል ኣለዎ። ዓሪፉ ዘይቅመጥ ጎይታና ምስ ክብሩ ነቲ ማዕረ ኣምላኽ ከም ምምንሳእ እንታይ ኣይገበሮን እዩ ዝብል? ኣይረኣዮን። ዋይ? ብኡ መታን ንሕና እንታይ ክንከውን? ሃሌሉያ። ጽድቂ ኣምላኽ መታን ክንከውን። ስም እግዚኣብሔር ይመስገን። የሱስ ጥዑም እዩ። ኣሜን። ቃል እግዚኣብሔር ክዛረብ ከሎስ ብጣዕሚ እዩ ዝደንቀኒ። ኖህ ከኣስ ይብል እንስሳ ከእቱ ከሎሲ፣ ካብቶም ንጹሃትን ካብ ምንታይ ካልእ? ካብቶም ዘይንጹሃትን። ኣነ ገርመ ክልተ የእትዩ ኣብ መን? ኣብታ መርከብ፣ ኣብታ ናይ እምነት መርከብ። ኖህ ምሳሌ ናይ ጎይታ የሱስ ክርስቶስ እዩ። ንጹሃት ጥራይ ኣይኮነን ኣእትዩ፣ ዘይንጹሃት እውን ኣእትዩ። ስም እግዚኣብሔር ይመስገን። እቶም ዘይንጹሃት ንስኻ፣ ኣነ፣ ንሕና ኢና። ቃል እግዚኣብሔር ክዛረብ ከሎ ስኒ እንታይ ኢልዋ? እንጀራ እውን ድሕሪካሲ ንኽላባ ደቂ እስራኤል ብናይ ደቂ እስራኤል ዕንቲ ንዓና ክርእዩና ከለዉ ንሕና ኣብ ቅድሚኦም ከም ርኹሳት፣ ናይቶም ርኹሳት ተባሂሎም ዝበሃሉ ኣራዊት ምሳሌ ኢና። ነዚዩ ምዕራፍ 10 ሪኢኹም ኣለኹም። ምሳሌ ምስ ረኣየ ርኹስን ወረገ ተታሒዙ ዝነበረት ለመምታ ገለገለ ከፈንፍነካ ማለት ከምኡ ኢና ኔርና። ዋይ ደኣ እዞም ዘይንጹሃትሲ ናብ መርከብ ኖህ ክኣትዉ ኣምላኽ ኣፍቂዱ? ጻድቕ እዩ። እቲ ደም ዝፈሰሰ ንእስራኤል ጥራይ ዘይኮነሲ፣ ሃሌሉያ፣ ንብምሉእ ዓለም ብቑዕ ዝኾነ ደም፣ ንኣቦ ዘሐጎሶ ደም እዩ ፈሲሱ። ስም እግዚኣብሔር ይባረኽ። ኧረ ኣሜን፣ የሱስ ጎይታይ። መፊቦሸት ሓንካስ ኣብ ቤት ነገስታት ክቕመጥ፣ ኣነ ሸዊት ኣብ የማን ግርማ ብክርስቶስ የሱስ ክቕመጥ ካብ መን ኮይኑለይ? ኣነ ሸዊት ኢለ እንደ እስኹም ገሌኹም ገለ ባክግራውንድኹም ክቡራት ክትኮኑ ትኽእሉ ኢኹም። ኣነ ሸዊት እንታይ ዝሓለፈ ናብ ኣቦሲ ክቕበለኒስ እንታይ ዝሓለፈ ኣሎ እዩ ኮይኑ? ዳዊት ንመፊቦሸት ክሪኦ ከሎ ከምዚ መፊቦሸት ኣይኮነን ዝርኢ። ማኻዱሽታ። ኣረ ኣሜን በለኒ። ኣረ ኣሜን በለኒ። ኣቦ ሓጎይሲ ኣብ ውትድርናስ ኣብ ጫፍ ማይ ቆሓሕ ዝበሃል መፂኡ ርእኒ። ኣታ እንታይ ኢኻ ክትገብር መፂኻ? ወዲ 80 ገለኒ። እንታይ ክትገብር መፂ? መን ከምፂካ? መን ሰቒልካ? ሓጊዞምኒ ኢሉ። ዝወደይ ኢልኒ። እወ። ንዓኻ ብዝረኣኹላሲ ንወደይ ዝረኣኹ ኮይኑ ስለ ዝመስለኒ። ሓደ ኣቦ እየ ኣነ። ኣነ ሓደ ወዲ እየ ነቦ። ንዓኻ ክርኢ ከለኹስ ንወደይ ማዱቫ። ኣረ ኣሜን በለኒ። ጎይታ ኣብ ሰማይ ክርኢ ከሎ ንየሱስ እዩ ዝርኢ። ንቅድስቲ ኣይኮነን ዝርኢ። ንሸዊት ኣይኮነን ዝርኢ። ነቲ ደሙ ዘፍሰሰ ልቡ ኸዓ እንታይ ዝገበረ ዘሐጎሰ ጎይታ ንዑ እዩ ዝርኢ። ስም እግዚኣብሔር ይመስገን። ስለዚ ቃል እግዚኣብሔር ክዛረብ ከሎ ስኒ ካብቶም ክልተ እንታይ ዝገበረ? ሓደ ዝገበረ፣ ኣብ መንጎ ዝነበረ ከልካሊ ቀጽሪ ዘፍረሰ ሰላምና። እቶም ክልተ መን እዮም? እስራኤል እንዳ ኣህዛብ። ስም እግዚኣብሔር ይመስገን። ስለዚ ደም የሱስ ንሓደ ስንኩል ናብ ሰማይ ከእትዎ ብቕዓት ኣለዎ። ሃሌሉያ። ሓንቲ ቃል ከንብበልኩም። ዕብራውያን ምዕራፍ 12 ክፈተለይ በጃ። የሱስ ጥዑም እዩ። የሱስ ጥዑም እዩ። ዳወዳእኸ እጅኹም። ዕብራውያን፣ ንስኻትኩም ግና ይብል፣ ናብ ከረን ጽዮን፣ ናብታ ኸተማ ህያው ኣምላኽ ሰማያዊት ኢየሩሳሌም፣ ናብቶም ኣላፋት መላእኽቲ ኢኹም እንታይ ዝገበርኩም? እረ ዝበጻሕኩ በል። ሃሌሉያ። ቀጽል። ናብ ጉባኤ ሁሉ፣ ናብ ማሕበርቶም ኣብ ሰማይ ዝተጻሕፉ ዘለዉ በኹራት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቶም ፍጹማት ጻድቃናት። ፍጹማት ጻድቃናት። ኣር ዩ ሹር ንርእስኻ ከምኡ ትቖጽራ ኢኻ? ኣር ዩ ሹር ንርእስና ፍጹማት ጻድቃናት ምዃንና ንቖጽራ ኢና? ናብኡ ኣብጽሕና ኣሎ። ሃሌሉያ። ቀጽል፣ ቀጽል። ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሓይሽ ዝዛረግ ምንጻግ ደም በጺሕኩም ኣለኹም። ሃሌሉያ። ኧረ ኣሜን፣ ሃሌሉያ። ክንበጽሕ ኢና ድዩ ዋላ በጺሕኩም ኣለኹም? መፊቦሸት ክልተ እግሩ ሓንካስ ኣብ ቤት ነገስታት ከም ሓደ ወዲ ንጉስ ክቕመጥ ንስኻ ኢኻ። ሃሌሉያ። ብመን? በኢየሱስ። ሃሌሉያ። ብመን? በቲ ዝፈሰሰ ደም። ኦኬ፣ ሓንካስ ምዃንካስ ፍለጥ። ኣብ የማን ኣምላኽ ከም ተቐመጥካ ኸ ንምንታይ ዝትፈልጥ? ንምንታይ ህዝቢ ኣምላኽ ትብዓትካ ዝውሰድ? ንምንታይ ከም ኣብ ባይታ ትንቀሳቐስ ትብዓትካ ተወሲዱ? ቃል እግዚኣብሔር ክዛረብ ከሎ ትብዓትናን ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝናስ ቤቱ ንሕና ኢና ይብል ቃል እግዚኣብሔር። ንምንታይ ነበል ዘይንገብሮ? ኣብ የማን ኣምላኽ ተቐሚጠ ኣለኹ። ጻድቕ እየ፣ ፍጹም እየ። ኣበይ ከ ተቐሚጠ? ምስቶም ፍጹማት፣ ምስ ጉባኤ ኩሉ። ማይ ጎድነስ። መፊቦሸት ምስ መን ድዩ? ምስ ደቂ ነገስታት ጥራይ እውን ኣይኮነን። ሚኒስተራት እኮ ከቢቦም ኣለዉ። እሞ ኸዓ ኣበይ ኮፍ መበሊኡ ግን? ኣብቶም ናይ ነገስታት። ኣብ ዙርያ ግን እንታይ ኣለዉ? በዓል ኣከኣብ ኣሎ፣ በዓል ሃበኒ ሽሙ መን እዩ? ዮኣብ ኣሎ፣ ሓለቓ ነገስታት ብምልኦም፣ ብምልኦም እቶም እንታይ ዝበሃል ኣሎ። ኣብ ማእከሎም ክቕመጥ መን? እቲ ሓንካስ። ኣበይ ተቐመጥኩም እዩ ዝብል? ኣብ ኢየሩሳሌም፣ ኣብ ጉባኤ ኩሉ፣ ኣብቶም ፍጹማት፣ ማሃዱባ፣ ኣላፋት እንታይ? መላእኽቲ። ሃሌሉያ። በጺሕኩም ድዩ ዋላ በጺሕና ዲና ዋላ ክንበጽሕ? ኣበይ ኣሎ ትብዓትካ ህዝቢ ኣምላኽ? I know ብኣኻ ኣይኮነን፣ ግን ጎይታ ሓሊፉልካ ኣሎ። I know ብኣኻ ኣይኮነን፣ ሓንካስ ኢኻ ከምዚ፣ እወ፣ ግን ጎይታ መሪጹ። ጎይታ መሪጹ። ክልቲኦም ናብ መርከብ ኖህ ክኣትዉስ ጎይታ መሪጹ። ኣይፈላለየን፣ ደቂ እስራኤል ይድሓኑ ኣህዛብ ይቱ። ኖ፣ ክልቲኦም ናብ መርከብ። ክልቲኦም ናበይ? ናብ መርከብ በለለይ። ሃሌሉያ። ኣበይ ተቐሚጠ ኣለኹ ኣነ? ትብዓተይ እሱ እዩ። ነፍሲ ወከፍ ቃል እግዚኣብሔር ክዛረብ ከሎ ትብዓቱን ትምክሕቲ ተስፍኡን። እንታይ ዓይነት ትብዓት? መን ዝሃበካ ትብዓት? ጎይታ። ቃል እግዚኣብሔር ሲ በቲ ዝተዋሃበና መንፈስ ፍቕሪ ኣምላኽ ኣብ ውሽጥና ፈሲሳ እሞ እታ ተስፋ እንታይ ትገብርና ኢሉ። ኣይትሕፍርን በሉ በጃኹም። ስለዚ ውሉድ ምዃንና ሲ መንፈስ እግዚኣብሔር ኣብ ውሽጥና ኮይኑ ወሃቢ ይምስክረና። ሃሌሉያ። ማይ ጎድነስ፣ ማይ ጎድነስ። መፊቦሸት ብዮናታን ኣነኸ? መፊቦሸት ኣብ ኢየሩሳሌም፣ ኣብዛ ምድራዊት ኢየሩሳሌም፣ ኣነኸ? እስኸኸ? እስኻኸ? ህዝቢ ኣምላኽ ኣበይ ኣሎ ትብዓትካ? ኣበይ ኣሎ ትብዓትካ? ኣበይ ኣሎ ትብዓትካ? ኣብ የማን ኣምላኽ ተቐሚጥካ? መን እዩ ሓደ መዓልቲ ፓስተር ዲኻ ከምኡ ድበልካ? ከም ንስሪ ደርሆ ትንቀሳቐሰ? ማይ ጎድነስ። የሱስ ጥዑም እዩ ፍቑራት። ኣሜን። ኣቐሚጥና ተቐመጥ። ተቐሚጠ ይቀመጥ። ሃሌሉያ። ከምኡ ኸዓ ወክ ይግበር። ከምኡ ኸዓ ይንቀሳቐስ። ሃሌሉያ። ናይ ምንታይ ባይታ ባይታ እዩ? ባይታ ንተመን ግደፈሉ። ንለመምታ ግደፈሎም። ንበላዕቲ ሓመድ ግደፈሎም። ንሕና ግን ንሰማይ ኢና ተጸዊዕና ዘለና። ሃሌሉያ። ኢየሱስ ያድናል። ኢየሱስ ያድናል። በኹሪ ሓወይ ሓሊፍለይ በል። በኹሪ ሓወይ ተሰቒልለይ። በኹሪ ሓወይ ተጨፍጭፍለይ። መርገመይ ወሲዱ፣ መከራይ ወሲዱ፣ ውድቀተይ ወሲዱ፣ ርኽሰተይ ወሲዱ፣ ኩሉ ኩሉ ግፍፍ ኣቢሉ ኣብ መስቀል ውዒሉ። እቲ መስቀል ትርእይዎ ኣነ እየ። እቲ ኣብ መስቀል ትርእይዎ ንስኺ ኢኺ። እቲ ኣብ መስቀል ተሰቕለ የሱስ ትርእይዎ ኣለኹም ኣነ እየ። ኣነ ኣብ ውሽጡ ኣነ እየ ዝሳቐ ነይረ። ኖ፣ እቲ ስቕያት እሱ እዩ ዝወስዶ፣ ግን ኣነ እየ ዘለኹ። ስቅያት እሱ ይወስዶ፣ ሰላም ኣነ ወስድ። ኣሜን። የሱስ መርገም እሱ ይወስዶ፣ ጽድቂ ኣነ ወስድ። ኣሜን። የሱስ ጎይታይ። ሞት እሱ ይወስዶ፣ ህይወት ንዓይ ይበኒ። ኣሜን። የሱስ ጎይታይ። ኣሜን። የሱስ ጎይታይ። ደጊም ብመስቀል ሓሊፍና ኢና። ሃሌሉያ። ጸዲቕና ኢና። ሃሌሉያ። ምእንታና፣ ምእንቲ ሓጢኣትና ሞተ፣ ምእንቲ ጽድቅና ኸኣ እንታይ ገበረ? ተንስአ። ተሲእና ንጸሊ። ስም እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኣነ እስከ በልኒ፣ ሃሌሉያ። ኣብ የማን ግርማ ዝተቐመጥኩ እየ። ብክርስቶስ ኣብ የማን ግርማ ዝተቐመጥኩ እየ። ኣሜን፣ ኣሜን፣ ኣሜን። ኣብ የማን ግርማ ዝተቐመጥኩ እየ። ኣሜን። ማሁሽ ካሃዳል ኣንያ። ኣበሎ ትብዓትካ? ኣበሎ፣ ኣበሎ፣ ኣበሎ ብጎይታ ዝተዋህበካ ትብዓት? ኣበሎ? ሃሌሉያ። ትምክሕቲ ተስፋናን ትብዓትናን ክሳብ መወዳእታ እንተ ሒዝናሲ ቤቱ ንሕና ኢና። ሓወየ ትገብሮ ነገር የብልካን። ሓወየ ብኣኻ ትገብሮ ነገር የለን። ጎይታ ዝገበረልካ ደኣ ሃሌሉያ። ጎይታ ዝሓለፈልካ ደኣ ሃሌሉያ። ዣሃ ሙቫ ሌፕሬዲዮስ ኣላቮሽ ካዳሂልቫ ሜለረቨዲያ ሳዱቫ። ሎሚ ትብዓትና ይመለስ። ኣነ ውሉድ ኣምላኽ እየ። ኣነ ናይ መንግስቲ ክህነት እየ። ኣነ ናይ መንግስቲ ካህን እየ። ማሁዳን ያልቫ። ኣነ ውሉድ ኣምላኽ እየ። ኣነ ውሉድ ኣምላኽ እየ። እዚ ተዘይሒዝካዮ ክትጽሊ እውን ኣይትኽእልን ኢኻ። ከም ባርያ ኢኻ ክትጽሊ ማለት፣ ከም ውሉድ ኣይኮንካ። ኣባ ኣቦ ክትብል ኣይትኽእልን። ግን ኣባ ኣቦ ዝብል መንፈስ ኣብ ውሽጥና ኣቐሚጡ ኣሎ። ጊቭ ኣፕ መታን ከይንገብር። ሃሌሉያ፣ ሃሌሉያ። ሎሚ ንባርኸካ ኣሎና ልዑል እግዚኣብሔር። እግዚኣብሔር ቦታና ስለ ዘፍለጥካና፣ ብመን ቦታና ስለ ዘፍለጥካና ተመስገን። ብክርስቶስ ኣሜን። ብክርስቶስ ኣሜን። ብክርስቶስ ኣሜን። ብክርስቶስ ኣሜን። ብክርስቶስ ኣሜን። ኣበይ? ኣብ ሰማይ። ኣበይ? ኣብቶም ኣእላፍ ቅዱሳን። ኣበይ? ኣብ ጉባኤ ኩሉ። ኣበይ? ኣብቶም ኣእላፋት መላእኽቲ። ኣበይ? ኣብ ኢየሱስ ማእከላይ ሓድሽ ኪዳን። ኣበይ? ካብ ደም ኣቤል ዝሓይሽ ዝዛረብ ምንጻግ ደም በጽሕኩም። ግሎሪ፣ ግሎሪ። ድሕሪ ደጊም ኣብ ገጽኩም ጎይታ ክርኢ ይደሊ ኣለኹ። ኣብ ገጽኩም ትብዓት ክርኢ ይደሊ ኣለኹ። ኣብ ገጽኩም ትብዓት ክርኢ ይደሊ ኣለኹ። ኣብ ገጽኩም ትብዓት ክርኢ ይደሊ ኣለኹ። ኣትየ ክትኣቱ ኢኻ ኣይኮነን። ተቐሚጠ ክትቅመጥ ኢኻ ኣይኮነን። ሃሌሉያ። Already I'm in. ሃሌሉያ። I am in. I am in. ሃሌሉያ። ሻህ ኣዱ። ኣብታ መርከብ ኢና ዘለና። ኣብታ መርከብ ኢና። ደሐጉሰካ ከኣኒ ኣብቲ መርከብ ምስ ኣተው ኣንበሳ ነብሪ በሎ ኩሎም ምስ ኣተው ስኒ ናይ መን ባህሪ ተላቢሶም? ናይ ኖህ ባህሪ ተላቢሶም። ስለዚ ኣንበሳ ንኤራብ ተጠሚትዋ ዋላ ሓንቲ ይገብራን እዩ። ብሰላም እዮም ዝነብሩ። ኣሜን። የሱስ ጎይታ እዩ። ገለና ናይ ታይገር መንፈስ ይዋግኣና ነይሩ። መንፈስ ኣቲና እምበር ሓራቓት። ገለና ናይ ወኻርያ ገለ መዓት ካብዚ ግፍፍ ኣቢሉ ውፂና። የሱስ ጥዑም እዩ። ገለና ከዓ ናይ ኣንጭዋ መንፈስ። ኣታታታታ። ኣራዊት ኢና እኮ ብለኩም። ግን ካብ ኣራዊትና ኣውፂና፣ ስም እግዚኣብሔር ይመስገን። ኣብታ መርከብ የበሉ እስከ። መከራ ኣይረኽበንን እዩ። መከራ ኣይረኽበንን እዩ። መከራ ኣይረኽበንን። መከራ ኣይረኽበንን እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ሃቦ እስኪ ነዚ ጎይታ። ሃሌሉያ። ቦታና ብክርስቶስ ስለ ዘፍለጥካና እግዚኣብሔር ኣቦና ኣዚና ነመስግነካ ኣሎና። ስለዛ መዓልቲ እዚኣ እግዚኣብሔር ኣምላኸ ከምቲ ቃልካ ዝብሎ እግዚኣብሔር ቃሉ ይህብ ተጻሒፉ ከም ዘሎ ቃልካ ስለ ዝሃብካና ዘበራብረና ቦታና ዘፍልጠና እቲ ንሕና ብክርስቶስ ዝኾንናዮ ልክዕ ልክዕ ቃልካ ስለ ዝሃብካና ኣዚና ነመስግነካ። ንሸዊት ሓውና ድማ ንባርኾ ኣለና። ኣእምሮኡ መመሊሱ ብሩኽ ይኹን። ኣብ ምእታዉ ኣብ ምውፅኡ መመሊሱ ብሩኽ ይኹን። ቃልካ ድማ መሊስካ ኣበርክተሉ። ነዛ ምድሪ ብሓይሊ ይጉየያ ብኢየሱስ ስም። ንእስነቱ ባረኽ። ሓድሽ ዝኾነ ሰማያዊ መልእኽቲ ተጻዒኑ ተሰኪሙ ነዚ ጉባኤ እዚ ከካፍል ንስኻ ስለ ዝረዳእካዮ ተመስገን። ኩሉ ክብሪ ንዓኻ ይኹን። ዕልልታን ጣቕዒትን ንጎይታ። ሃሌሉያ።